እዚ ፊልም ዝጅምር ደቂ ኣንስትዮ ኣብ መምሃሪ ክፍለን ብምዃን እዩ። እዛ መምህርን ድማ ገለ ውሕዳት ተምሃሮ እናልዕለት ትሓትት ነበረት። ሕድሕድ ኣስማትን እናፀውዐት እውን ብመስመር ከፍ ኣበለተን። ካብኣተን ሓንቲ መምህር ሕቶ ምስ እትሓትት መሓዛኣ ትሕግዛ ነበረት። እሳ ድማ ባቢ ትበሃል ነይራ። ብዙሕ ግዜ ግን ኣይፀንሓን እታ መምህር እውን ክትፈልጠን ከኣለት። ብኻሊእ መልክዕ ድማ ናይ ሞተር ሳይክል ቅድድም ወድን ጓልን ብምሸት ንርኢ። እዚኦም ድማ ናይ ባቢ ወለዲ እንትኾኑ ንሳ እውን ምስ ሓፍታ ትርከብ። እዚ ድማ ሂጎ ኦሊቬራ ንሱ እውን ብጣዕሚ ፍሉጥ ኣብዚ ከተማ ምልኩዕን ነይሩ። ምስ ናይቲ ከተማ መንእሰይን ውድድር ምስ ተሓረየ ብፑል ኣብ ዓይነት ስፖርት ክስዕርን መሓዝቱ ክሕጉሶምን ከኣለ። ሕጂ ባቢ ምስ መሓዙታ ምስ እትራኸብ ክስዕስዓ ጀመራ። ብድሕሪ እዚ ናብቲ ናይ ሃብታም ተባሂሉ ዝፍለጥ ክለብ ምስ ዝዕደሙ ክሰማምዑ ከኣሉ። እዚ ወዲ ኣብቲ ክለብ ኣብ ልዕሊ ባቢ ድሌት ሓዲሩ ነበረ። ናብኣ ቅርብ ብምባል ድማ ምልክዕቲ ኢኺ ይበላ። ግን እሱ ኣይኮነን ሓቂ። ቆፀሮ ገይሮም ንክራኸቡ እምበር ምንም ዓይነት ስምዒት ኣይነበሮን። ኩሎም ዕዋልዩ እዚ ከተማ ናብቲ ክለብ ንምእታው ብምስምዕማዖም ነቲ ዝነበረ ሰላም ዘረግቦ። ሂጎ ድማ ምስሓቅ ጀመረ። ምክንያቱ ባቢ ምስ ነባር ኣፍቃሪኣ ስለ ዝረኣዮም እዩ። ካብቶም ዕዋሉ ሓደ ኣብቲ ክለብ ዝረኸቦ መትሓዚ ቅርሺ ክሰርቕ ምስ በለ ሃንደበት ሓንቲ ጓል ትረኸቦ። ንሳ ግን 50 ዩሮ ምስ ረኣቆ ዋላ ሓንቲ ከይመሰላ ኪዲ ምስ ዝብላ ግን ብሕርቃን ገዲፋቶ ኸደት። ሂጎ ናብ ባቢ ብምኻድ ብዛዕባ ዝሓለፈ ተጓንፎ ከዘራርባ ጀመረ። ምክንያቱ ሂጎ ንባቢ ብሕማቅ ቃላት ክትናደድ ገይርዋ ስለ ዝነበረ ሕጂ እውን እቲ ቃላት ከይቋረፆ ምስ ዝዛረባ ንሳ ድማ ብሕርቃን ነቲ ዝሓዘቶ መስተ ኣብ ገፁ ደፍአትሉ። ብድሕሪኡ ነባር ኣፍቃሪኣ ምስ ሰሓቐ ሂጎ ናብ ጠረጴዛ ብምድርባይ ይሰብሮ። ካብኡ እውን ንባቢ ናብ ዝባኑ ብምስቃል ንደገ ይወፅእ። ኢሉ እውን ሂጎ ናብ ማይ ዝመልአ ገንዳ ክድርብያ ከኣለ። መሓዙቱ እውን ኣብቲ ውሽጢ ብኣስያ ይቋረፁ። ንፖሊስ ብምድዋል ሓገዝ ምስ ፀውዑ ምህዳም ጀመሩ። ሂጎ እውን ቅድሚ ምህዳሙ ንባቢ ኣብ ቀጻሊ ብሓደ ከም ዝሕምሱ ነጊርዋ ይኸይድ። ባቢ ግን ክትወፅእ ኣይከኣለትን። ምክንያቱ ክዳውንታ ስለ ዝጠልቀየ ሰውነታ ብግልፂ ክረአ ከኣለ። ድሕሪ ባቢ ምስ ትወዲ ምኻዶም ንሱ ዘመዓራረየ ፀዋታ ምዃኑ ፈለጠ። ንሱ እውን ምስኣ ጥራሕ ግዜ ንምሕላፍ እዩ። ኮይኑ ግን ቁሩብ ከይፀንሐ ከም ዘይተሳኽዐሉ ፈለጠ። ንሱ እውን ኩሎም ብድሕሪቱ ይስዕብዎ ምህላው ረኣየ። ፍጥነት ምስ ወሰኸ ከዓ እቲ ወዲ ካብቶም ዓዋሉን ሓደ ፍሬም ብምሓዝ ኣውደቆ። ሂጎ ድማ ብድሕሪቱ ነበረ። ግዜ ከየጥፍእ እውን ናብ ምድብዳብ ኣተወ። ባቢ እውን ንሓገዝ ሰብ ምስ ዝፅውዕ ሓደ ዓብይ ሰብኣይ ክሕግዝ ይመፅእ እሞ ንባዕሉ እውን ግን ከድሕን ኣይከኣለን። ስለዚ ገዲፍዎም ይኸይድ። ኣብ መወዳእታ ባቢ መማረፂ ስለ ዘይረኸበት ባዕላ ብድሕሪት ብምኻድ ዘሊላ ብኢዱ ክሳድ ሓዘቶ። እዚ ዕድል ዝተፈጠረሉ ወዲ ንባቢ ገዲፉ ብመኪንኡ ገይሩ ይኸይድ። ሂጎ እውን ትዕግስታ ክሳብ ትውድእን መማረፂ ኢና ውሰደኒ ክትብሎን ይፅበያ ነይሩ። ኣብ መወዳእታ ትስቀድ እሞ ምስ ኣብፅሓ እናወረደት ከላ ኣዲኣ ትረኽባ። ብኸመይ ከም ዘምፅኣ እውን ከረድኣ ፈተነ። በቲ ሓደ ገፅ ድማ ሓፍታ ንሱ ሂጎ ምዃኑን ብጣዕሚ ፍሉጥ ናይቲ ከተማ ምንባሩን ትፈልጥ እያ። ኣብ ቀጻሊ መዓልቲ ሂጎ ንጎሆ ይትስእ እሞ ካብ ሓው ሰዲ ንምውሳድ ይፍትን ስለ ዝነበረ ብኡ ገይሩ ሓው ድማ ናይ ምሸት ዝግጅት ምስ ኣቦኦም ንኸይርስዕ ከይወፀ ይነግሮ። መሓዛ ባቢ ካቲና ንሂጎን መሓዝኡን ፀዊዓ ብፍቓዳ ንኽሰርቁ ትነግሮም። ቀፂላ እውን እናረድአቶም ከላ ሂጎ ዋላ ሓንቲ ከምዚ ዓጀቦ እዩ ዝነበረ። ከቲና ድማ ምስ ትወዲ ናብ ምሳሕ ንምኻድ ሕጉስቲ እያ ትመስል። ሂጎ እውን ምስኣ ናብቲ ፅቡቕ ዝበሎ ቦታ ንኽትዕድሞ ይፅበ ነበረ። ንሳ ግን ስለ ዘባሳጨዋ ገዲፋቶ ኸደት። ብድሕሪኡ ሂጎ ናብ ኣቦኡ ብምኻድ ምድራር ኣርከቦ። ሓውን ብምዝንጉዑ እናተፀበየ ኣዲኡ እውን ምስ መሓዙታ ከም ዝኸደት ይሓስብ። ናብቲ ናይ ቀደም ክፍሉ ብምኻድ እውን ናይ ዝሓለፈ ታሪክ ምሕሳብን ምስትዋስን ይጅምር። ተመሲና ምስ እንሪኦ ሂጎ ብጣዕሚ ንፉዕ ተምሃራይ እንትኸውን ግን ኣብ ሂወቱ ዝኾነ ፀገም ዝተፈጠረ ባህሪኡ ክቐይር ከኣለ። ባቢ በቲ ትማሊ ዝተፈጠረ ብጣዕሚ እያ ሓሪቓ። ምክንያቱ ገዲፋታ ምስ ዘይፍለጥ ወዲ ስለ ዝኸደት። እሳ ትሓስቦ ድኻ ምዃኑ ሰሊ ጥራሕ ረኺቡ ምስኡ ክትዝናነ እዩ ነይሩ። ኣብ ገዛኣ ናይ ባቢ ወለዲ ብጣዕሚ ተቆጢዖም ነይሮም። ምክንያቱ ሓደ ካብቶም ዕዋሉ ብዝኸፍአ ጎዲእዎ ስለ ዝኸደ መን ምስኣ ከም ዝነበረ ይሓትዋ። ንሳ እውን ድሕሪ ቁርብ ፃኒሒት ትነግሮም። ሓፍታ እውን ስሙ ንሂጎ ብምዝራባ ኣብ ከቢድ ፀገም ዝኣተወት ኮይኑ ተሰምዓ። ባቢ ቴሌፎን ካብ መሓዝኣ ንካቲና ኣዲኣ ብምክንያት ይድወላ። ንሱ እውን ንጓላ ናብቲ ውድድር ሳይክል ንኽትሰዳ ባቢ እውን ምስ ትኸድ ጥራሕ እዩ ትብላ እሞ እሺ ይበለታ። ሂጎ ድማ ኣብቲ ቦታ ተረኸበ እሞ ተመሊሱ ዘሕርቕ ዘረባ ክዛረባ ምስ ጀመረ ንሳ ድማ ንወለዳ ብዛዕባ እቲ ኣፍንጭኡ ኣብቲ ክለብ ዝጎድአ ሰብ ንሱ ምዃኑ ከም ዝተዛረበቶም ትነግሮ። ነዚ ዝሰምዐ ማሕዝኡ ናብ ቤተ ማእሰርቲ ክኣቱ እዩ ብምባል ይፈርሕ። ሂጎ ግን ዋላ ሓንቲ ይመሰሎን። ምክንያቱ ንሱ ዝሓሰቦ ናይቲ ቤት ፍርዲ ግዜ ኣብ ዝበፅሐ
ሓሳባ ቀይራ ከም ተድሕኖን ኣብቲ ግዜ ምስኡ ብምውሳድ ውዕደታ ስለ ዝገበረላን ርግፀኛ ኮይኑ ይነግሮ። ብድሕሪ እዚ ናብቲ ዘጸልል ውድድር ሞተር ሳይክል ብድሕሪቶም ሓንቲ ጓል ከስቅሉ ተገብረ እሞ ውድድር ይጅምሩ። ንሳ እውን ምስ ዘይፍለጥ ወዲ ብድሕሪቱ ተሰቂላ ነበረት እሞ ብድሕሪ ውሱን መንገዲ ሓንቲ ጓል ብዝኸፍአ መንገዲ ትህሰ። ኩሎም ፖላዊስ እውን ይመፁ እሞ ንኩሉ ይኣስርዎ። ካሃድሙ ምስ ዝብሉ እውን ሓደ ፖሊስ ፎቶ ኣልዒልዎም ነበረ። ኣብ ሓደ ቦታ ድማ ጃኬት ንክቀያየሩን መሊሱ ዝወስዳ ድማ ክትቅይርን ከላ ምስ ዘይርያ ምዃኑ ትነግሮ እሞ ምቕያር ጀመረት። ቅድሚ ምኻዶም ድማ ክስዕማ ይቐርብ እሞ ግን ብዛዕባ ዝብሎት ኣብቲ ቤት ፍርዲ ዘይትብሎ ምዃና ከረጋግጽ ይሓታ። ንሳ ድማ እወ ብምባል ገጹ ጸፍዐቶ። ናይ ሂጎ ሓው ንሱን ባቢን ዝተለዓልዎ ኣብ ጋዜጣ እንትሪኦ ይስንብድ። ኣብ ቀጻሊ ሂጎ ተሓቢኡ ናብ ገዛ ብመስኮት ብምእታው ዓብይ ስእሊ ናይ ክልቲኦም ኣብኡ ጠቂዕዎ ይኸይድ። ስለዚ ኣብ ዝተለዓለትሉ ግዜ ንዕኡ ብምርኣይ ክተስታውሶ ገበረ። ንሳ እውን ክትሪኦ ከላ ብጣዕሚ ሕጉስቲ ነይራ። እዚ ከዓ ኣብ ፍቕሪ ዝወደቐት እዩ ዝመስል። ንሳ እውን ሂጎ ንኽትሪኦ ወሲና ናብ ክለብ ከደት። ባቢ ናብቲ ክለብ ብምኻዳ እውን ምድናስ ትጅምር እሞ ሂጎ ድማ ኣብቲ ሰዓት ተረኺቡ ብድሕሪታ ብምኻድ ኢዳ ይሕዛ። ድሕሪ ዝተወሰነ ግዜ ንገዛኣ ትምለስ እሞ ኣዲኣ ድማ ኣልኮል ዝነኽአ ኢዳ ብምሓዝ ከም ዝሰተየት ትርዳእ። ብድሕሪኡ ቅድሚ ናብ መደቀሲኣ ምኻዳ ኣዲኣ ገጻ ጸፍዐታ። ባቢ እውን ናብ ስልኪ ይድወላ እሞ ሂጎ ኣበይ ክሪኣ ከም ዝደሊ ብምሕታት እንታይ ክገብሩ ከም ትደሊ እውን ሓቲቱ ፍቓዳ ንኸማልእ ይሰማምዑ። ንጽባሒቱ ባቢ ኣብ ኣፍ ደገ ትምህርቲ ቤት ኮይና ትጽበዮ ነበረት። መጺኡ እናወሰዳ እውን መምህራ ትሪኦ ነበረት። ብዝገርም መንገዲ እናኸዱ ከዓ ሂጎ ሓደ ወዲ ምስ ኣዲኡ ኣብ ውሽጢ መኪና የርኢ። ብኡ ድማ ናይ ቀደም ታሪኽ ናብ ርእሱ ይመጸሉ። ንዕኡ ኣብ ገዛ ገዲፋ ናብ ካሊእ ወዲ ብምኻድ ኣብ ሕማቕ ቦታ ይረኽባ እሞ ኣዲኡ ከምኡ ትገብር ኢሉ ስለ ዘይሓሰበ ስምዒቱ ክቆፃፀር ኣይከኣለን። ስዒቡ እውን ነቲ ወዲ ሕማቕ ማህረምቲ ይሃርሞ። ካብኡ እውን ንዝረኸቦ ሓፂን ምውቃዕ ጀመረ። ምክንያቱ ኣዲኡ ከምኡ ትገብር ኢሉ ከኣምን ኣይከኣለን። በዚ እዩ ድማ ናብ ዕዋዳነት ከኣቱ ዝኸኣለ። ባቢ ድማ ካብቲ ስምዒት ንምውፃእ ሓቒፋ ክትህድኦ ፈተነት። ብድሕሪኡ ኣቦኡን ሓውን እውን ኣዲኦም ምስ መሓዙታ ክትዝናነ ኢላ ከም ዝኸደት ስለ ዝፈልጡ ኣይተዛረቦምን። ሕዚ ድማ ቅድሚ ናብ ከተማ ምምላሶም ብደስ ዝብል ግዚኦም ክሕልፉ ከኣሉ። ንሳ እውን ዝበዝሐ ግዚኣ ምስ ሂጎን መሓዙቱን ተሕልፎ ጀመረት። ናይ ሂጎ ነባር ኣፍቃሪቱ ብምምጻእ ንባቢ ከተቸግራ ፈተነት። ምስማዕ ምስ ኣቤታ ግን ናብ ባእሲ ኣትዋ እሞ ኣብቲ ግዜ ሂጎ ምስ መሓዙቱ ብምምጻእ ንሱ ንቤና ይወስዳ። ወሲዱ እውን ኣብ ልዕሊኣ ምስ ካሊእ ጓል ከም ዘይኸይድን ቃል ይኣትወላ። ብድሕሪኡ እውን ናብ እዳ ታቱ ገዛ ይወስዳ እሞ ንሳ እውን ተሓጒሳ ታቱ ትገብር። ሂጎ ናብ ገዝኡ እንትምለስ ናይ ባቢ ወላዲ ይጸንሖ። ካብኡ እውን ሂጎ ከዛረቦን ትፍትን ሂጎ ኣቐዲሙ ንባቢ ኣቦኣ ከረድኦ ጀመረ። ንሱ እውን ቅልል ከም እትብሎን ዘሰግእ ነገር ከም ዘየለን ሓዊሱ ኣረድኦ። ሓው ግን ዝወስዶም ዘሎ መንገድታት መወዳእትኡ ናብ ቤት ማእሰርቲ ከም ዘብጽሕ ይነግሮ ነበረ። ንሱ ግን ሃንደበት ተቆጢዑ ተዛረቡ። ኣብ ትምህርቲ ቤታ ድማ እታ መምህር ክትቅጽል ከም ዘይትኽእል ምክንያቱ እውን ናብ ወለዲ ዝተለኣኸ መልእኽቲ በዓላ ፈሪማ ብምውሳዳ እዩ። ኣዲኣ ግን ክትቅበሎ ስለ ዘይከኣለት 8,000 ዩሮ ከፊላ ናብቲ ዝነበረት ንኽትምለስን ካብ ምስጓጉ ንኽትድሕንን ፈተነት። ንሳ ድማ ብቕልጡፍ ንሂጎ ትነግሮ እሞ እሱ እውን ኣይዘንጋዕን። ብመስኮት ገይሩ ናብ ገዝኣ ኣተወ። ኢሉ እውን ናብ ሰብ ዘይብሉ ገንዳ ብምሸት ሒዝዋ ብምኻድ ብሉፅ ግዜ ክሕልፉ ከኣሉ። ሓደ መዓልቲ ሂጎ ናብ ናይ ባቢ ትምህርቲ ቤት ብምኻድ ነታ መምህር ዋላ ሓደ ከይተጸግመላን ኣብ ቀጻሊ እውን ዕንቅፋት ከይትገብረላን ተዛረባ። ካብኡ እውን ንኣቦኣ ከፍቅደላ ንኽትዘናጋዕ ክሰዳን ንኣዲኣ እውን ክነግረላ እውን ከይዳ ሓተተቶ። ሂጎ ካብ ከተማ ብምውፃእ ናብ ርሕቕ ዝበለ ቦታ ሒዝዋ ይኸይድ። ናብ ናይ ቀደም ገዛን ጽቡቕ ቦታን ኢሉ እውን ናይ በይኖም ግዜ ክሕልፉ ጀመሩ ክሳብ ቀጻሊ ወጋሕታ። ኣብ ቀጻሊ መዓልቲ እውን ባቢ ምስ ሂጎ ጽቡቕ ዝበሃል ግዜ ይጓንፎም ነበረ። ኣብቲ ግዜ መሓዙኡ ንመሓዙቱ ሒዙ ብምምጻእ ክለብ ከዳልው ይጅምሩ እሞ እዚ ዝረኣየት ባቢ ብጣዕሚ ተቆጢዓ ክተውፅኦም እንከላ ሂጎ እውን ንኽወፅእ ገበረት። ሂጎ ሓደ ንዓኣ ዘገርም ኢሉ ዝሓሰቡ ኣብ ዓብዪ ህንፃ ከም ዘፍቅራ ዝፀሓፎ ረኣየቶ። ብድሕሪ እዚ ንባቢ ክብል ብዛዕባ መግቢ ምስራሕ ክለማመድ ጀመረ። ደው ኢሉ ክዛረባ ምስ ዝብል ከዓ ናይ ኣዲኣ ወርቂ ናይ ኢዳ ቀለበት ከም ዝጠፍአን ንሱ ድማ እቶም መሓዙቱ ኣብ ዝነበሩሉ መዓልቲ ምዃኑ ምስ ነገረቶ ብጣዕሚ ክቁጣዕ ከኣለ። ብድሕሪኡ እውን ናብቶም መሓዙቱ ከይዱ ክሳብ እታ ወርቂ ዝህብዎ ክበኣሶም ጀመረ። ካብኡ እውን ይህብዎ። ሂጎ ናብ ባቢ ገዛ ብምምላስ እታ ወርቂ ቀለበት ይመልሰላ። ንሳ እውን ተሃስያ ስለ ዝረኣየቶ ዝተሃስየ ኣካሉ ከይጸገነት ክትሓልፎ ኣይከኣለትን እሞ ክትደርዘሉ ጀመረት። እቲ ናይ ፍርዲ ቤት መዓልቲ ይበጽሕ እሞ ኣብቲ ሽዑ ምሸት ዝተፈጠሩ ድማ ተሓተተት። ቅድሚ ምስ ሂጎ ምኻዳ እውን ናብ ኣዲኣ ብምኻድ ተጻሪፋን ክትበኪ ገይራታን እያ። ሂጎ እውን ተመሊሱ ንዓኣ ክብል ክቕየር ከም ዝኽእል ቃል ይኣትወላ። ኣዲኣ ድማ እቲ ዝግጅት ክትነጽጎ ሓሰበት። ምክንያቱ ባቢ 18 ዕድመ ይመልኣ ኣሎ። ንሳ ድማ ናብ መምህራ ውህብቶ ክትህባ እናኸደት እንከላ ፒፒታ ኣብኡ ትረኽባ እሞ
زحسبته ግን ሂጎን ቢፕታ ቀዲሞ ሓቢእዋ ምንባሩን ካብኡ ክትሃድም ከም ዝገበረን እዩ ነይሩ ገዲፋቶ እውን ጎየት ኣብ ቀረባ ድማ ባቢ ናብ ናይ ሂጎ ስራሕ ብምኻድ ክትዛረቦ ከም ትደሊ ትነግሮሞ ባቢ እውን ክትጸርፎ ካብኡ እውን ክፈላለዩ ከም ዝወሰነት ትነግሮ ናይቲ ዝግጅት መዓልቲ በፂሑ ባቢ እውን ተዳልያ እያ ክሳብ ሕዚ ሂጎ ግን ብዛዕባ ባቢ ዝሓስብ ዘሎ ናይ ሂጎ መሓዛ ተመሊሱ ናብቲ ውድድር ይኸድ ሂጎ ግን ናብኡ ክኸድ ኣይደልየን ኣብ መወዳእታ እውን ናብቲ ዝግጅት ናይ ባቢ ይኸድ ንሱ እውን ንባቢ ክብል ክቕየር ከም ዝተዳለወ ይመስል ንሳ እውን ተቐይሩ ንኽትሪኦ ብጣዕሚ ደልያ ነይራ ቀስ ኢሎም እውን ብምቅርራብ ነንሕድሕዶም ክሰዓዓሙ ጀመሩ ክሳብ ሽዑ መሓዝኡ ኣብታ ናይ መወዳእታ ጫፍ ዓወት እቲ ውድድር በፂሑ ነይሩ ግን ብዙሕ ኣይጸንሐን ኣብ ሓደጋ ድማ ኣተወ ብድሕሪ ቁርብ ብዛዕባ መሓዝኡ ሰሚዑ እንትኸይድ ግን መሓዝኡ ዓሪፉ ስለ ዝነበረ ሂጎ ብቁጣዕ ይበኪ ጀመረ ባቢ ክትጻወረ ይከኣለትን ስለዚ ገዲፋቶ ድማ ኸደት ቅድሚ ምኻዳ ንባቢ ገጻ ስለ ዝሃረማ ድማ ርክቦም ኣብ ሓደጋ ኣተወ ሂጎ ብዛዕባ ዝሓለፈ ህይወቱ እናሓሰበ ፑል ኣብ ስፖርት ይሰርሕ ጀመረ ሕጂ ግን ባቢ ግዜኣ ምስ ኣብ ጎረቤት ዘሎ ወዲ እዩ ኮይኑ ንዕኡ ክትርስዕ ኢላ እውን ስልኪ ቁጽሩ ብምድምሳስ ካብቲ ስቃይ ናቱ ክትሃድም ጀመረት ሓደ መዓልቲ ስልኪ ደው ኢላትሉ ናብ ስርሑ ትኸድ እሞ በሪ እንኳሕኳሕ ንሳ ድማ ከቲና እያ ነይራ ንበዓል ልደት እንኳ ኣብፀሓካ ኢላ ውህብቶ ናቱን ናይ መሓዝኡን ዝሓዘ ፎቶ ትህቦ ንሱ ድማ ብኽያት ጀመረ ድሕሪ እቲ ሓደጋ እውን ክልቲኦም ንባቢ ኣይረኸብዋን ነይሮም ንሳ እውን ንኽርስዓን ምስ ካልእ ወዲ ትኸድ ከም ዘላን ነጊራ ተስፋ ክቆርጽ ትነግሮ ብድሕሪዚ ናብ ናይ ቴሌፎን ቦታ ብምኻድ ናብ ባቢ ይድውል ነበረ ኢሉ እውን ኣዲኣ ተልዕሎ እሞ ንባቢ ግን ኣይሃበታን ስልኪ እናወፁ ከለዉ እውን ብዓይኑ ረኣዮ እሞ ክቕበሎ ስለ ዘይከኣለ እውን ኣብ ደገ ስራሕ ብምዃን ብኸቢድ ድምፂ ይበኪ ነበረ ኣብ መወዳእታ ሂጎ ምስ ሓው ንሪኦ እሞ ንሱ እውን ሂጎ ንሓው ናብ ስራሕ ኢሉ ናብ ካልእ ዓዲ ከም ዝኸይድን ክጸንሕ ግዜ ከም ዘይብሉን ይነግሮ ነበረ ኣብ ናይ ቆልዑ ግዜ እናዘከረ እንከሎ እውን ዝኾነ ነገር ዝፍጠር ሓንሳብ ምዃኑን ምንም ይኹን ምንም ጠንኪርካ እንተሞከርካ ከምቲ ዝነበረ ክስምዓካ ይኽእል ኢሉ ወሰነ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሳብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንኣኹም